እዙይ ድምጽ ራዲዮ ኤረና ዩኒሴፍ ኣብ ኤርትራ 1.2 ሚልዮን ቆልዑ ደቂ ኣንስትዮ ንምሕጋዝ ይሰርሕ ከም ዘሎ ፍሊጡ ኣብ ደቡብ ኣፍሪቃ ዝካየድ ዘሎ ቀጥታዊ ዘተ መንግስቲ ኢትዮጵያን ሓይልታት ትግራይን ተናዊሑ ኣብ ሶማል ብቀዳም ኣብ ዝተፈጸመ መጥቃዕቲ ናይ ዝተቐትሉ ብዙሕ ሰባት ልዕሊ 100 በፂሑ ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል ኣህጉራዊ ማዕከን ቆልዑ ማለት ዩኒሴፍ ኣብ ኤርትራ ዘካይዶ ዘሎ ፕሮጀክታት 1.2 ሚልዮን ቆልዑ ደቂ ኣንስትዮ ንምሕጋዝ ይሰርሕ ከም ዘሎ ፍሊጡ እቲ ኣካል ሕቡራት ሃገራት ዝኾነ ትካል ኣብ ዘውፅኦ ወቕታዊ ጸብጻብ ኣብዚ ዓመት እዚ ንምሕጋዞም መደብ ሒዝዎ ካብ ዘሎ ልዕሊ 1 ሚልዮን ኤርትራውያን እቶም 600,000 ቆልዑ እዮም መብዛሕትኡ ተሓገዝ ኣብ ክታበት ቀረብ ማእዛዊ መግብታት ፋይናንሳዊ ድጋፍ ንዝተወፅእ ዓዴታትን ዘጠቓለለ ምዃኑ ዘመልከተ ዩኒሴፍ ነዚ ንምትግባር 13.7 ሚልዮን ዶላር መወላ ከም ዘድልዮ ኣመልኪቱ ካብ ጥሪ ክሳብ ሰነ 2022 ኣብ ዝነበረ ግዜ ዩኒሴፍ ምስ ሚኒስትሪ ጥዕና ኤርትራ ብምዃን ብዋሕዲ ማእዛዊ መግብታት ንዝተጠቕዑ ልዕሊ 12,000 ቆልዑ ክሕክም እንከሎ እቶም 7,000 ብከቢድ ዝተሃስዩ ምንባሮም ኣስሚሩሉ እቲ ትካል ኣብ ቀርኒ ኣፍሪቃ ብሓፈሻ ቅልውላው መግቢ ኣንጸላልዩ ከም ዘሎ ብምምልካት ክሳብ መጀመርያ ወርሒ ጥቅምቲ 2022 ናብ ዝነበረ ግዜ 4.2 ሚልዮን ቆልዑ ዝርከብዎ 8.5 ሚልዮን ህዝቢ ትዞባ ንከቢድ ጥሜት ተቓሊዑ ከም ዘሎ ኣስሚሩሉ ብሓፈሻ 20 ሚልዮን ህዝቢ ዞባ ቀርኒ ኣፍሪቃ ተጸባይ ረድኤት ኮይኑ ከም ዘሎ እዩ ዘመልክት ሓድሽ ጸብጻብ ዩኒሴፍ ካብ 25 ክሳብ 30 ጥቅምቲ ክካየድ ብዝወፀ መደብ መሰረት ኣብ ደቡብ ኣፍሪቃ ከተማ ፕሪቶርያ ዝዛተዩ ዘለዉ ወከልታት መንግስቲ ኢትዮጵያን ሓይልታት ትግራይን ንተወሳኺ 3 መዓልታት ክቕጽሉ ምዃኖም ተሓቢሩ እቲ ዘተ ክሳብ ረቡዕ 2 ሕዳር ዝተነዋሓሉ ምኽንያት ኣብ መንጎ ክልቲኦም ወገናት ኣብ መረድዳእ ክብጻሕ ብዘይምኽኣሉ ምዃኑ ተንተንቲ ኣሚቶም ዳግም ተወሊዑ ካልኣይ ወርሑ ቕፂሩ ዘሎ ኩናት ሰሜን ኢትዮጵያ ብዝለዓለ ዝቕጽለሉ ዘሎ እዋን ቀዳማይ ስጉምቲ ምቁራጽ ተኹሲ ክኸውን ኣህጉራዊ ማሕበረሰብ ጻውዒት የዛይዳ ኣሎ እንተኾነ ኣብቲ ዝካየድ ዘሎ ኩናት ዓወታት ይጎናጸፉ ከም ዘለዉ ዝገለጹ ክልቲኦም ወገናት ዘተ ሰላም ንምዕዋት ዘኽእል ምቁራጽ ተጻብኦታት ንምትግባር ነናቶም ቅድመ ኩነት የቕርቡ ምህላዎም ዲፕሎማሰኛታት ይጠቕሱ ሓይልታት ትግራይ ዕጥቆም ክፈትሑ መንግስቲ ኢትዮጵያ ከም ኣውራ ቅድመ ኩነት ከቕርብ እንከሎ ብወገን ሓይልታት ትግራይ ድማ ሰራዊት ኤርትራ ክወፅእ ቅድሚ ኩናት ዝነበረ ክልላዊ ግዝኣት ክኽበርን ሰብኣዊ ረድኤት ብዘይ ዕንቅፋት ክባፅሕን ዝብል ነጥብታት ይርከቦ ኣብ ሶማል ከተማ ሞቃዲሾ ኣብ ዝርከብ ህንፃ ሚኒስትሪ ትምህርቲ በቀዳም 29 ጥቅምቲ ዝተኻየደ ማንታ መጥቃዕታት ናይ ዝተቐትሉ ብዙሕ ሰባት 100 ከም ዝበፅሐ ፕሬዚደንት ሓሰን ሼኽ ማሕሙድ ገሊጹ እቲ ፕሬዚደንት ብሰንበት 30 ጥቅምቲ ናብቲ መጥቃዕቲ ዝተፈጸመሉ ቦታ ኣብ ዝበፅሓሉ እዋን ልዕሊ 300 ሰባት እውን ብከቢድን ፎኪስን ቆሲሎም ከም ዘለዉ ብምዝኽኻር ኣህጉራዊ ሓገዝ ሓቲቱ ጽዑቕ ምንቅስቓስ ኣብ ዘለዎ ከባቢ እቲ ህንፃ ነታውጊ ዝተፃወደለን 2 መካይን በብናይ ደቓይቕ ፍልለይ ድሕሪ ምፍንጃረን ህዝቢ ካብ ናብን ካድማ ዝፈተኑሉ እዋን ዕጡቓት ኣልማማት ተኹሲ ከም ዝኸፈቱ ናይ ዓይኒ መሰኻኽር ይገልጹ ኣብቲ ቦታ ቅድሚ 5 ዓመታት ኣብ 14 ጥቅምቲ 2017 ብዝተፈጸመ ተመሳሳሊ መጥቃዕቲ ልዕሊ 500 ሰባት ከም ዝተቐትሉ ይዝከር ፕሬዚደንት ሓሰን ነቲ መጥቃዕቲ ከም ዝፈጸመ ንዝወቕሶ ኣሸባብ ንምድምሳስ ተጀሚሩ ዘሎ ኩናት ክቕጽል ምዃኑ ስሚሩሉ ኣሸባብ ብፍላይ ኣብቲ ምስ ኢትዮጵያ ብዘዋስን ማእከላይ ዞባ ሶማል ሓይልታቱ ኣደልዲሉ ከም ዘሎ ይዝንገረሉ ብድሮናትን ነፈርቲ ውግእን ኣሜሪካ ዝተሰነየ ሰራዊት ሶማል ዕጡቓት ኣሸባብ ንምህዳን ኣብቲ ዞባ ኣብ ወፍሪ ይርከብ ካብቲ ዕጡቕ ጉጅለ ተደጋጋሚ ዶብ ሰገር መጥቃዕታት ዝተፈነወላ ኢትዮጵያ ብወገና ኣሳት 2,000 ሰራዊት ብምልኣኽ ነቲ ወፍሪ ተጸንቢራቶ ምህላዋ ይግለጽ ክቡራት ሰማዕትና ዜና ብዝተፈጺሙሎ ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ